so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊ ዮኤል ሃብተኣብ ሓለውኡ ጽኒዑ። ሓምሻይ መድረኽ ቱምፓያንግ ሌክ 7 መስከረም ብናይ 1987 ሜትር ብራኸ ቀጺሉ ነይሩ። እዛ ኣብ ጎድናታት ዋንሊ ዝተኣንገደት ውድድር ተቐዳደምቲ ኣብ ሰዓት 39.49 ኪሎ ሜትር ተጓዒዞም። ንውድድሩ ካብ ዕዉት ሩስያዊ ፒተር ሪክኖ ብግዜ ከይተበለጸ ብ1 ሰዓትን 52 ደቂቕን 48 ካልኢትን ግዜ ዝዛዘመ ተቐዳዳማይ ጀርመናዊት ክለብ ባይክ ኤድ ኤርትራዊ ዮኤል ሃብተኣብ መበል 15 ተርታ ብምሓዝ ይግስግስ። ብተመሳሳሊ ኣብዛ መድረኽ ግዜ ከይከሰረ ኤርትራዊ ዳዊት የማነ ናይ ክለብ ባይክ ኤድ ከኣ መበል 21 ደረጃ ሒዙ ውድድሩ ፈጺሙ። ኣውስትራልያዊ ሉክ ቦጉጉዌ ናይ ሊንስታር፣ ኢራናዊ ኣላቢብ ካብ ክለብ ቬንቺን ዚቺንግ ሳይክሊን፣ ፖላንዳዊ ፓትሪክ ጌራኪ ናይ ክለብ ሉቡሊኪ ፔርላ ሳይክሊን፣ ሮሜናዊ ክርስቲያን ራሊኒዮ ናይ ክለብ ሊኒንስታር ከኣ ኣብ ዝተገበረ ቅጽበታዊ ውድድር ሩስያዊ ፔተር ከሰንፎም እኳ እንተኸኣለ ኣብ ደረጃ ካብ ካልኣይ ክሳብ ሓምሻይ ካብ ምሓዝ ግን ኣይዓንቀጾን። ነቲ ንመበል 12 ግዜ ዝካየድ ዘሎ ዙር ፖያንግ ሌክ ብሓፈሻ ናይ 10 ሰዓትን 15 ደቂቕን 43 ካልኢትን ግዜ ኣባል ቼንግዱ ሳይክሊን ሩስያዊ ፔተር ሪክኖቭ ነታ ቀንዲ ማልያ ደፊሩ ዘሕድጎ ኣይረኽበን። ሕሉፎ እውን ሩስያውያን ኣብዚ ውድድር ከንጸባርቑ ይረኣዩ። ንኻልኣይ ደረጃ ሩስያዊ ቶሞፎይ ኢቫኖቭ ናይ ክለብ ሄንሺን ሳይክሊን ብ37 ካልኢት ድሒሩ ሎሚ 10 ደረጃ ሒዙ ድሕሪ ምፍጻሙ ኣብዛ ማልያ ንዴንማርካዊ ማሪስ ፖግዳኖቪች በሊጹ ካብ ሳልሳይ ናብ ካልኣይ ደይቡ ይርከብ። ኣብዛ ማልያ ሓምሻይ ዝነበረ ቻይናዊ ኣባል ክለብ ሄንሺን ዮን ጊቢን ጋዮ ድማ ሳልሳይ ደረጃ ሓኺሩ። ኣብዛ ማልያ 3 ደቂቕን 32 ካልኢትን ግዜ ዝደሓረ ኤርትራዊ ዮኤል ሃብተኣብ ካብ መበል 35 ናብ 22 ደይቡ። 4 ደቂቕን 59 ካልኢትን ፍልልይ ዝተነጽፈሉ ኤርትራዊ ዳዊት የማነ ግን ካብ 49 ናብ 31 ደረጃ ኣመሓይሹ። ኣብ ናይ ሎሚ ዓመት ዙር ፓያንግ ናብ ንቡር ቁመና ተመሊሱ ዘሎ ዮኤል ሃብተኣብ ኣብ ናይ ሽኳ ትወሃብ ማልያ ብ23 ነጥቢ ታሽዓይ ተርታ ይርከብ። 66 ነጥቢ ዘለዎ ሩስያዊ ፔተር ነዛ ማልያ እውን ሓላፍነት ወሲዱ ኣብ ምእላያ ዘሎ እዩ። ካልኣይ ሮማናዊ ክርስቲያን ራይሊኑ ብ49 ነጥቢ፣ ሳልሳይ ኣውስትራልያዊ ካይን ሪቻርድስ ብ42 ነጥቢ፣ ራብዓይ ከኣ ኢስቶንያዊ ማርቲን ላስ ብ37 ነጥቢ ኣዋህሊሎም ይጠማመቱ። ኣብዛ ማልያ ኤርትራዊ ዳዊት የማነ 5 ነጥቢ ብምእካብ ከኣ ኣብ መበል 30 ደረጃ ተሰሪዑ። ንኣንበሳ ዓቐብ ኣብ ትወሃብ ማልያ ኤርትራዊ ዮኤል ሃብተኣብ ብ24 ነጥቢ ጌና ንቦትኡ ዝትክእ ኣይተረኽበን። ካልኣይ ሮማንያዊ ክርስቲያን ራይዲንዮ ብ15 ነጥቢ፣ ኤርትራዊ ዳዊት የማነ ድማ ኣብ ናይ ሎሚ ዝነበረ ናይ ነጥቢ ውድድር ዝኣከቦ 11 ተሓጊዙ ሳልሳይ ደረጃ ንፖላንዳዊ ጃኩብ ሚሲላይክ መንጢልዎ ኣሎ። ኣቐዲሙ ዝነበሮ ፍልልይ ናይ 2 ደቂቕን 55 ካልኢትን ዘየበረኸ ኤርትራዊ ዮኤል ሃብተኣብ ካብ ታሽዓይ ናብ ሻድሻይ ኣብ ማልያ ናይ ዝነኣሰ መንእሰይ ክቕመጥ እንከሎ፣ ቻይናዊ ዮንግ ጊቢን ጋው ናይ ክለብ ሄንሸን ሳይክሊን ድማ ብ10 ሰዓትን 19 ደቂቕን 20 ካልኢትን ኣብ ቅድሚት ኮይኑ የቋምት። ካልኣይ ኔዘርላንዳዊ ኦቶ ቫን ዘንደን ካብ ክለብ ፓርክ ሆቴል ቫልከንበርግ ብ1 ደቂቕን 21 ካልኢትን ተበሊጹ። ሳልሳይ ከኣ ጀርመናዊ ሌናርድ ስቴንስዶርፍ ናይ ክለብ ባይክ ኤድ ብ1 ደቂቕን 38 ተበሊጹ። ነዙር ፖያንግ ሌክ ቻይናዊት ጋንታ ሄንሽን ሳይክሊን ብ29 ሰዓትን 43 ደቂቕን 38 ካልኢትን ግዜ ተቖጻጺራቶ ኣላ። ካልኣይቲ ቻይናዊት ክለብ ቻይና ግሎሪ ማንቲክ ብ54 ካልኢት ፍልልይ፣ ሳልሰይቲ ኔዘርላንዳዊት ክለብ ፓርክ ሆቴል ቫንክበርግ ብ58 ካልኢት ፍልልይ ዝነበራ ጋግ 1 ደቂቕን 22 ካልኢትን ግዜ ዘጸበት ጀርመናዊት ጋንታ ባይክ ኤድ ድማ ሎሚ ሰለስተ ተቐዳደምቲ ዘመዝገቡ ውጽኢት ተሓጊዛ ካብ ሻውዓይ ናብ ራብዓይ ተርታ ክብ ኢላ። ሻድሻይ መድረኽ ቱር ፖያንግ ሌክ ኣብ ቶንጎ ዝካየድ ናይ 114.9 ኪሎ ሜትር ርሕቀት ክህልዋ እዩ። ንመበል 60 ግዜኡ ክካየድ ዝቐነየ ዴላ ረጂዮኔ ፍሪዩሎ ቬነዚያ ቪዮላ ብዓወት ኢጣልያዊ ሴዛር ማስያስ ናይ ክለብ ፔትሮሊክ መዕጸዊ ተገይሩሉ። ኣብዚ ውድድር ዝተሳተፈ ኤርትራዊ ናሆም ዝርኣይ ናይ ክለብ ኪዩ 36.5 ከኣ ነቲ ካብ ሳኪለ ተበጊሱ ኣብ ጎሪዝያ ዝተዛዘመ ናይ 160.1 ኪሎ ሜትር ውድድር 4 ደቂቕን 15 ካልኢት ምስ 11 ካልኦት ተቐዳደምቲ ድሒሩ እዩ መበል 82 ደረጃ ሒዙ ውድድሩ ጻፊፉ። ኣብ ናይ ግዜ ብጫ ማልያ ናሆም ዘርኣይ ኣብ መበል 40 ተርታ ተሰሪዑ። 14 ሰዓትን 19 ደቂቕን 26 ካልኢትን ግዜ ዘዋህለለ ኣባል ክለብ ቪዝ ማህልያስ ኤባይክ ዴቨሎፕመንት መመልመሊ ማእከል ኖርዌጃዊ የርገን ኖርድሃገን ቻምፒየን ናይቲ ውድድር ኮይኑ፣ እቲ ብሉጽነት ኣብዚ ውድድር ዘመስከረ ኖርዌጃዊ 27 ነጥቢ ብምህውላል እውን ናይ ሽኳ ኣብ ትወሃብ ማልያ ጸብለል ክብል እንከሎ፣ ብዘይካዚ ኣብ ናይ ኣንበሳ ዓቐብን መንእሰያትን እውን ነተን ዝተዳለዋ ኣርባዕተ ማልያታት ኣይተጋደፈንን። ብጋንታ ደረጃ ቪዝ ማልያስ ኤ ባይክ መመልመሊ ማእከል ከኣ ጎብለል ኮይና። ሰንበት 8 መስከረም ዝካየድ ውድድራቱ ዝዛዝም ቮልታ ስጳኛ መበል 20 መድረኹ ሰላሲሉ። ነዛ ካብ ቪላሪኮ ዝተበገሰት ውድድር ተቐዳደምቲ 5077 ብራኸ ብምድያብ እዮም ነቲ ዝተሰላዓሎም 172 ኪሎ ሜተር ርሕቀት ኣብ ሰዓት 37.4 ብምፍጣን ኣብ መዕረፊ ፒኮን ብላንካ በጺሖም። ነዛ መድረኽ ከኣ ኣየርላንዳዊ ኤዱ ዱምባር ናይ ክለብ ጃይኮ ኣሉላ ብ4 ሰዓትን 38 ደቂቕን 37 ካልኢትን ግዜ ቀዳይ ኮይኑ ክፍጽማ እንከሎ፣ ካልኣይ ስጳኛዊ ኤንሪክ ማስ ብ7 ካልኢት ድሒሩ። ሳልሳይ ከኣ እቲ ናይ ሓፈሻ ግዜ ማልያ ንምውናና ኣፍሊጡ ምህላው ዝግለጸሉ ስሎቬንያዊ ፕሮሞዝ ሮግሊች 10 ካልኢት ደንጉዩ ብምእታው ምስ ቀዳሞት ሰለስተ ውድድር ፈጺሙ። በዚ መሰረት ክረአ እንከሎ ከኣ 81 ሰዓትን 22 ደቂቕን 19 ካልኢትን ግዜ ውህሉል ግዜ ዝመርሕ ዘሎ ስሎቬንያዊ ፕሪሞዝ ሮግሊች ናይ ክለብ ሬድ ቡል ቦራ ሃንግሮ ምስ ኣውስትራልያዊ ቤን ኮነር ናይ ዲካትሎን ኢጂኣር ላሞንዲያል ዝነበሮ ፍልልይ ናብ 2 ደቂቕን 2 ካልኢትን ግዜ ብምዕራግ ዝሕዝዋ ኣይመስለንን። ድሮ እውን ቻምፒየን ክብል ምዃኑ ብዙሓት ተንተንቲ ናይቲ ዓውዲ ስፖርትን ዘለዎ ዕቑር ጸጋታት ብምግላጽ የብርሁ። ሳልሳይ ከኣ ስጳኛዊ ኤንሪክ ማስ ናይ ሙቪስታር ብምዃን ይኽተሎ። ዛጊት ኣብ ተኻይዱ ዘሎ ውድድራት ኣውስትራልያዊ ካዴን ግሮቨስ ናይ ክለብ ኣልፔስን ዴክኒክ ብ226 ነጥቢ ናይ ሹኳ ማልያ ይመርሓ። 123 ነጥቢ ዘለዎ ስሎቬንያዊ ፕሪሞዝ ሮግሊች ድማ 123 ነጥቢ ብምውህላል ይኽተሎ። እንግሊዛዊ ማክስ ፑል ናይ DSM ፈርሚኒቼ ፖስት NL ከኣ ብ118 ነጥቢ ይስዕብ። ናይ ኣንበሳ ዓቐብ ማልያ ትማሊ ንስጳኛዊ ማርክ ሶሌር ናብ UAE ኢማራትስ ኣረኪቡ ዝወዓለ ጃይ ቫይን ብ2 ነጥቢ ማለት 78 ብምእካብ ዳግማይ ካብቲ ወዲ ጋንትኡ መንጢሉ ክመልሳ በቒዑ። ስጳኛዊ ፓብሎ ካስትሬሎ ናይ ክለብ ኢኩፖ ኬርን ፓርማ ድማ ብ43 ነጥቢ ኣብ ሳልሳይ ደረጃ ኮይኑ ይዕዘቦም። ዴንማርካዊ ማቲያስ ኬልሞስ ናይ ሊድትሬክ ዝነኣሰ ተቐዳዳማይ ኮይኑ ይመርሕ። ንሱ ብ81 ሰዓትን 27 ደቂቕን 37 ካልኢትን ግዜ እዩ ነዚ ክብሪ ዓቂብዎ ዘሎ። ጀርመናዊ ፍሎሪያን ሎፔዝ ናይ ሬድ ቡል ቦራ ሃንግሮ፣ ስጳኛዊ ካርሎስ ሮድሪገዝ ናይ ኢኔስ ግሬኔዲየርስ ድማ ካልኣይን ሳልሳይን ብምዃን ኣብታ ማልያ ተሰሪዖም። ብጋንታ ደረጃ UAE ኢማራትስ ብ243 ሰዓትን 49 ደቂቕን 54 ካልኢትን ግዜ ፍጹም ክብራ ከይተተንከፈት ናብ መዛዘሚ መበል 21 መድረኽ ክትኣቱ እያ። ካልኣይቲ ጀርመናዊት ጋንታ ሬድ ቡል ቦራ ሃንግሮ ብ34 ደቂቕን 20 ካልኢትን ድሒራ። ሳልሰይቲ ከኣ ፈረንሳዊት ጋንታ ዲካትሎን ኢጂኣር ላሞንዲያል ብ1 ሰዓትን 21 ደቂቕን 54 ካልኢትን ግዜ ተበላሊጸን ካብ ቀዳማይ ክሳብ ሳልሳይ ኣለዋ። ኣብ ላ ቮልታ ስጳኛ ጽባሕ ተቐዳደምቲ ኣብ ከተማ ማድሪድ ዘካየድዎ ናይ 24.6 ናይ ውልቂ ግዜ ውድድር ክዛዘም እዩ። ድሮ እውን ስሎቬንያዊ ፕሪሞዝ ሮግሊች ቻምፒዮን ኣቢሉ ምህላው ርጉጽ መሲሉ ዘሎ እዋን ግን ነዛ ማልያ ንምውናን ዝህሉ ህልኽ ብዙሓት ብሃንቀውታ ኣብዚ መወዳእታ ዝጽበይዎ ከም ዝኸውን ፍሉጥ እዩ። ክለብ ሪያል ማድሪድ ብርእይቶ ብራዚላዊ ብሉጽ ተጻዋታይ ቪኒሲየስ ጁኒየር ሕጉሳት ከም ዘይኮኑ ተገሊጹ። ኣብ ዝሓለፈ ብዛዕባ ዓሌትነት ስፔን ዝተዛረበ ቪኒሲየስ ንብዙሓት ስፓይናውያን ከም ዘቆጥዐን ከንቲባ ከተማ ማድሪድ እውን ኣብዚ ጉዳይ ዝተጋነነ ክብል ሓሳቦም ከም ዝገለጹ ይፍለጥ። ብተወሳኺ ኣዳለውቲ ሃገረ ስፔን ዋንጫ ዓለም 2030 ጽቡቕ ስም ክትሕዝ ኣብ ዝተሓስበሉ ግዜ ርእይቶ ቪኒሲየስ ዝተጋነነ እዩ ክብሉ ገሊጾም። ቪኒሲየስ በዚ ጉዳይ ምስ ወዲ ጋንትኡ ስፔናዊ ዳኒ ካርቫሃል እውን ኣብ ከቢድ ምትህልላኽን ወጥርን ከም ዝኣተወ ተገሊጹ። እታ ክለብ ኣብዚ ዓመት ብብቕዓት ርእይቶን ቪኒሲየስ ጁኒየር ሕጉስቲ ከም ዘይኮነት ንኽወጽእ ድማ በሪ እታ ጋንታ ክፉት ከም ዝኾነ ይግለጽ ኣሎ። ዋላ እኳ ርእይቶ ቪኒሲየስ ጁኒየር ንስፔናውያን እንተኣቆጥዐ፣ ካብ መላእ ዓለም ግን ብዛዕባ ዓሌትነት ዝገብሮ ዘሎ ቃልሲ ናእዳታት ይረክብ ከም ዘሎ እዩ ዝፍለጥ። ኣብ ጸወታ ኔሽንስ ሊግ ኤውሮጳ ሃገራዊት ጋንታ ኣየርላንድ ኣንጻር ሃገራዊት ጋንታ እንግሊዝ ተጻወትቲ እንግሊዝ ብደገፍቲ ኣየርላንድ ተቃውሞ በጺሕዎም። ብፍላይ ንሸቶ ዘቑጸረ ዲክላን ራይስ፣ ጃክ ግሪሊሽን ቅድሚ ሕጂ ንሃገራዊት ጋንታ ኣየርላንድ ተሰሊፎም ተጻወቱ ክኾኑ ከለዉ፣ እቶም ደገፍቲ ኣየርላንድ እዞም ተመናት ተመሊሶም ክሓቲ ዝብል ባነር ሒዞም ተቃውሞ ከስምዑ ኣምስዮም። ቀዳማይ ሸቶ ዘቑጸረ ዲክላን ራይስ ሓጎሱ ክገልጽ ኣይከኣለን። እቲ ጸወታ ብዓወት ሃገራዊት ጋንታ እንግሊዝ 2-0 ክዛዘም ከሎ፣ ቀዳመይቲ ሸቶ ዲክላን ራይስ ኣብ 15 ደቂቕ ከመዝግባ ከሎ፣ እታ ካልኣይቲ ሸቶ ድማ ብጃክ ግሪሊሽ ኣብ 26 ደቂቕ ዝተረኸበት እያ። ቅድሚ ሕጂ ኣባል ሃገራዊት ጋንታ ኣየርላንድ ኮይኖም ዝተጻወትዎ ስእሊ ርአ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።